سلام كما غنيكم زي غوركم تخاتلتي سومنا في صامتات سبورت نايز حلف السمون وشتا هاجر وصان حزنا غرمنا لنا نمكتالكم بغرب نعدم ኤርትራውያን ፕሮፌሽናላት ተቀዳደምቲ ዝሓልፈ ቀዳም ሰንበት ኣብ ዝተፈላለዩ ውድድራት ብምስታፍ ብሉጽ ደረጃታት ኣመዝጊቦም ኤርትራውያን ፕሮፌሽናላት ተቀዳደምቲ ዝሓልፈ ቀዳም ሰንበት ኣብ ዝተፈላለዩ ውድድራት ብምስታፍ ብሉጽ ደረጃታት ኣመዝጊቦም ተቀዳዳማይ ስፓኛዊት ክለብ ሞቪስታር ናትናኤል ተስፋጽዮን ትማሊ ሰንበት ኣብ ዝተኻየደ ናይ ሓንቲ መዓልቲ ናይ ክላሲክ ውድድር ራብዓይ ተርታ ሒዙ ንውድድሩ ብፍጻሙ ናይ ዝዓመት ብሉጽ ናይ ውልቂ ውጽኢት ኣመዝጊቡ ናትናኤል ኣብዚ ኣብ ኣውስትራልያ ንመበል 15 ግዜ ዝተኻየደ ኣብ ጊሎንግ ዝተሰርዐን 182.3 ኪሎሜትር ውድድር ኣብ ሹካ ጉኑስም ዘለዎም ተቀዳደምቲ ብምጥምጣም ካብቲ ነዚ ውድድር ዝተዓወተሉ ዴንማርካዊ ተቀዳዳማይ ፈረንሳዊት ክለብ ዴክታሎን ኣንደርሰን ሉንድ ቶቢያስ ዝኾነ ግዜ ከይከሰረን ውድድሩ ብ4 ሰዓታት 15 ደቂቃ 25 ካይትን ብምዛም ብዩሲአይ ዝተሓዝ 180 ነጥቢ ረኺቡ ኣብዚ ውድድር ዝተጻወተ ተቀዳዳማይ ኣሜሪካዊት ክለብ ሌዲ ትሬክ ኦሎምፒካዊ ኣማኑኤል ገብረ እግዚአብሔር ካብ ዕዉት 6 ካሊታት ድሒሩ ንውድድሩ መበል 47 ተርታ ሒዙ ክፍጽም ብዩሲአይ ዝተሓዘሉ 8 ነጥቢ ድማ ረኺቡ ካብ ዜና ብሽክለታ ከይወፃና ኤርትራውያን ተቀዳደምቲ ሄኖክ ሙሉ ብርሃን ሻምፒዮን ኤርትራ 2025 ናሆም ዘርኣይን ምስ ክለባቶም ብምዃን ኣብ ንግስነ ስዑድ ዓረብ ከካይድዎ ዝቐነየ ውድድር ዝሓልፈ ቀዳም ተዛዚሙ ኣብ ናይ ቀዳም ዝተሰርዐት ሓምሺትን ናይ መወዳእታ መድረኽ ተራር ዓቕበት ዝተኣንገደላ ብምባራ ንደናጎ ተቀዳደምቲ ፈታኒት እያ ነይሮም ኣብ መወዳእታ ስዊዘርላንዳዊ ተቀዳዳማይ ክለብ ዩኤኢ ኤሚሬትስ ያን ክሪስተን ውድድሩ ብ3 ሰዓታትን 36 ደቂቃን 5 ካይትን ብዝኾነ ግዜ ብምዛም ብዘይተቐጻጺ ቀዳማይ ኮይኑ ክዕወት እንከሎ ተቀዳዳማይ ኤክስዲኤስ ኣስታና ቲም ሄኖክ ሙሉ ብርሃን ካብ ዕዉት 46 ካሊት ድሒራ ምዛዘመት ጉጅለ ኮይኑ ብምእታው ንውድድሩ መበል 14 ተርታ ሒዙ ፈጺሙ ተቀዳዳማይ ጃፓናዊት ክለብ ቲም ኦኪዮ ዝኾነ ናሆም ዘርኣይ 1 ደቂቃ 27 ካይትን ዝኾነ ግዜ ብምድሓር ንውድድሩ መበል 31 ደረጃ ሒዙ ፈጺሙ ንናይ ሎም ዓመት ዙር ኣልዑላ ክሪስተን ብ17 ሰዓታት 23 ደቂቃን 43 ካይትን ዝኾነ ግዜ ዕውት ክኾነሉ እንከሎ ሄኖክ ሙሉ ብርሃን ካብ ዕዉት 39 ካይት ድሒሩ መበል 12 ደረጃ ሒዙ ክፍጽም ናሆም ዘርኣይ 9 ደቂቃን 13 ካይታትን ድሒሩ መበል 42 ተርታ ሒዙ ንውድድሩ ፈጺሙሎ ጨንፈሚስ ትምህርቲ ዞባ ማእከል ካብ ዝሓለፈ ሰሙን ጀሚሩ ከካይዶ ጸንሐ ውድድራት ማውንቴን ባይክ ትማሊ ሰንበታ ብከባቢ እንዳማርያም ብኽብ ዝበለ ስነ-ስርዓት ዛዚሞም እቲ ኣብ ኮሚሽን ባህልን ስፖርትን ኤርትራ ሓላፊ ምክትታል ሃገራውያን ፌደሬሽናትን ሃገራውያን ኮሚቴታት ኦሎምፒክን ፓራኦሎምፒክን ኮሎኔል ሰሎሞን ስዩም ሓላፊ ጨንፈሚስ ትምህርቲ ዞባ ማእከል መምህር በላይ ሃብተ ጋብርን ፕሬዝደንት ሃገራዊ ፌደሬሽን ቅድም ብሽክለታ ኤርትራ ኣቶ ተመስገን ረዳእን ካልኦት ናይ ክብሪ ዕዱማትን ኣፍቀርቲ ብሽክለታን ኣብ ዝተረኸብሉ ኣጋጣሚ ፈለማ ተቀዳደምቲ ካልኣይ ደረጃ ደቂ ኣንስትዮ 30 ኪሎ ሜትር ንምሽፋን ናብ መወዳደሪ መስመር ቀሪበን ቀዳሚት የሩሳሌም ፋኑኤል ካብ ቤት ትምህርቲ ጻዕዳ ክርስቲያን ክትዕወትን ከላ ካልእቲ ጓል ትምህርታ ጽዮን የማነ ሳልሰይታ ድሓነ ተስፉ ካብ ቤት ትምህርቲ ደንደን ራብዒቲ ማርታ ተስፋይ ካብ ቤት ትምህርቲ ቀይሕ ባሕሪ ሓምሸይቲ ሜላ ጸጋይ ካብ ቤት ትምህርቲ ጻዕዳ ክርስቲያን ሻርሸይቲ ሳራ ምስግና ካብ ቤት ትምህርቲ ጻዕዳ ክርስቲያን ብምዃን ንውድድር ፈጺመን ቀጺሉ ውድድራት ሕውስዋስ ማለት ሚክስድ ሪሌይ ተኻይዱ ንዞባ ጋላ ነፍሒ ዕውት ክትከውን ከላ ካልእቲ ንዞባ ዶባዊ ምዕራብ ሳርሰይቲ ድማ ንዞባ ሰሜናዊ ምዕራብ ኮይነን ንውድድር ፈጺመን ኣብ መወዳእታ ውድድሮም ዘካየዱ ተቀዳደምቲ ደቂ ተባዕትዮ ካልኣይ ደረጃ ክልል ዕድመ 17 ልዕሊኡን ኮይኖም ዝተመደበሎም 70 ኪሎ ሜትር ንምሽፋን ብኣብ ኮሚሽን ባህልን ስፖርትን ኤርትራ ሓላፊ ምክትታል ሃገራውያን ፌደሬሽናትን ኮሚቴታት ኦሎምፒክን ፓራኦሎምፒክን ኮሎኔል ሰሎሞን ስዩም ሓላፊ ጨንፈሚስ ትምህርቲ ዞባ ማእከል መምህር በላይ ሃብተ ጋብር ከምኡውን ሓላፊ ባህልን ስፖርትን ጥዕናን ጨንፈሚስ ትምህርቲ ዞባ ማእከል መምህር ስቲፋኖስ ገብረ ሃዋርያ ተመሪቖም ተበጊሶም ዞም ተቀዳደምቲ ኣብ መንጎም ዘካየድዎ ጾታ መሳጣብ ርእሲ ምባሩ ተስፋ ዘለዎ ብቕዓት ብምጽብራቖም ነቲ ክዕዘቦም ካብ ንግሆም ምስኦም ዝወዓለ ኣፍቃሪ ቅድም ብሽክለታ ኣዕጊቦም እዮም ኣብ መወዳእታ ተቀዳዳማይ ቤት ትምህርቲ ባርካ ማርዶካይ ብርሃንን መወዳድርቱ ኣሕመድ ዓብደልዋስዕ ካብ ቤት ትምህርቲ ድያ ኩሩቤል ክብሮም ካብ ቤት ትምህርቲ ሰማዕታትን ብምኽታል ክዕወት እንከሎ ራብዓይ መዋእል ሚካኤል ካብ ቤት ትምህርቲ ቀይሕ ባሕሪ ሓምሻይ ዘርእሰናይ ቴድሮስ ካብ ቤት ትምህርቲ ኢሳት ወልደመድን ሻርሻይ ብእምነት ሃይለ ካብ ቤት ትምህርቲ ደንደን ኮይኖም ድማ ካብ ራብዓይ ክሳብ ሻርሻይ ንዘሎ ደረጃታት ሒዞሞ ኣብ ጨንፈሚስ ትምህርቲ ዞባ ማእከል ሓላፊ ጨንፈር ስፖርት መምህር ሙሳዝጊ ገዛሄይ ነቲ ንሓደ ሰሙን ዝቐጸለ ውድድር ኣመልኪቱ ኣብ ዘስምዖ መብሪ ኣብ ናይ ሎም ዓመት 162 ደቂ ኣንስትዮ ዝርከቦም ብጠቕላላ 520 ተቐዳደምቲ ከም ተሳተፉ ብምሕባር
ኣብ ብሽክለታ ሃገርና ጾታ ተሰሪዕሉ ዘይፈልጥ ናይ ሕውስዋስ ምቅባል ማለት ሚክስድ ሪሌይ ንራብዓይ ግዚኡ ክካየድ ብምኻሉ ብብሉጽ ብቕዓት ድማ ከም ተዛዘመን ገሊጾም ብውህሉል ነጥቢ ማእከላይ ደረጃ ተቐዳደምቲ ደቂ ኣንስትዮ ቀዳመይቲ ብስራት ስቴፋኖስ ካብ ቤት ትምህርቲ ከበሳ ጭዋ ንዞባ ጋላ ነፍሒ ብ20 ነጥቢ ካልአይቲ ማሞቕ ተወልደ ካብ ቤት ትምህርቲ ቁሸ ጻዕዳ እምባ ንዞባ በሪኽ ብ20 ነጥቢ ሳልሰይቲ ድማ ኮኸብ ተወልደ ብርሃን ካብ ቤት ትምህርቲ ሰንበል ንዞባ ደቡባዊ ምዕራብ ብ16 ነጥቢ ዕዉታት ክኾና ከለዋ ብጋንታ ድማ ቀዳሚቲ ንዞባ ጋላ ነፍሒ ብ36 ነጥቢ ካልአይቲ ንዞባ ደቡባዊ ምዕራብ ብ24 ነጥቢ ሳልሰይቲ ንዞባ በሪኽ ብ20 ነጥቢ ብምዃኑ ውድድርን ፈጺመን ብውሉል ነጥቢ ማእከላይ ደረጃ ተቐዳደምቲ ደቂ ተባዕትዮ ዕድመ 15 ትሕቲኡን ቀዳማይ ሄኖስ ኢዮ ካብ ቤት ትምህርቲ ንዞባ ደቡባዊ ምብራቕ ብ20 ነጥቢ ካልኣይ ኤስሮም ክብራ ካብ ቤት ትምህርቲ ብዶ ንዞባ ደቡባዊ ምብራቕ ብ18 ነጥቢ ሳልሳይ ሚልዮን ሳምሶም ካብ ቤት ትምህርቲ ፊንላንድ ንዞባ ደቡባዊ ምብራቕ ብ16 ነጥቢ ዕዉታት ዝኾኑ እዮም ብጋንታ ቀዳሚቲ ንዞባ ደቡባዊ ምብራቕ ካልአይቲ ንዞባ ደቡባዊ ምዕራብ ሳልሰይቲ ንዞባ ጋላ ነፍሒ ብምዃኑ ውድድርን ፈጺመን ብውሉል ነጥቢ ካልኣይ ደረጃ ናይ ሚክስድ ሪሌይ ቀዳመይቲ ቤት ትምህርቲ ጻዕዳ ክርስቲያን ካልአይቲ ቤት ትምህርቲ ኣስመራ ሓፈሻዊ ሳልሰይቲ ቤት ትምህርቲ ሓላይ ኮይነን ተዓዊተን ብውሉል ነጥቢ ካልኣይ ደረጃ ተቐዳደምቲ ደቂ ኣንስትዮ ቀዳመይቲ ቤት ትምህርቲ ጻዕዳ ክርስቲያን ብ97 ነጥቢ ካልአይቲ ቤት ትምህርቲ ደንደን ብ22 ነጥቢ ሳልሰይቲ ቤት ትምህርቲ ቀይሕ ባሕሪ ብ18 ነጥቢ ብምዃኑ ውድድርን ፈጺመን ብጋንታ ቀዳመይቲ ቤት ትምህርቲ ጻዕዳ ክርስቲያን ብ97 ነጥቢ ካልአይቲ ቤት ትምህርቲ ደንደን ብ22 ነጥቢ ሳልሰይቲ ቤት ትምህርቲ ቀይሕ ባሕሪ ብ18 ነጥቢ ብምዃኑ ውድድርን ዛዚመን ብውሉል ነጥቢ ካልኣይ ደረጃ ዕድመ 16 ትሕቲኡን ተቐዳደምቲ ደቂ ተባዕትዮ ቀዳማይ ኣሌክሳንደር ዖቅባዝጊ ካብ ቤት ትምህርቲ ደንደን ብ26 ነጥቢ ካልኣይ ናሄር ሜሮን ካብ ቤት ትምህርቲ ሰማታት ብ17 ነጥቢ ሳልሳይ ኖህ ቴድሮስ ካብ ቤት ትምህርቲ ደንበ ሰንበል ብ14 ነጥቢ ብጋንታ ድማ ቀዳመይቲ ቤት ትምህርቲ ሰማታት ብ43 ነጥቢ ካልአይቲ ቤት ትምህርቲ ደንደን ብ26 ነጥቢ ሳልሰይቲ ቤት ትምህርቲ ባርካ ብ22 ነጥቢ ንውድድርን ፈጺመን ብውሉል ነጥቢ ካልኣይ ደረጃ ዕድመ 17 ልዕልዩን ተቐዳደምቲ ደቂ ተባዕትዮ ቀዳማይ ማርዶካይ ብርሃነ ካብ ቤት ትምህርቲ ባርካ ብ14 ነጥቢ ካልኣይ ተመስገን ኣቶ ብርሃን ካብ ቤት ትምህርቲ ሰንበል ብ13 ነጥቢ ሳልሳይ ሲራክ ተስፋይ ብ12 ነጥቢ ዕዉታት ዝኾኑ ክኾኑ ብጋንታ ድማ ቀዳመይቲ ቤት ትምህርቲ ደንደን ካልአይቲ ቤት ትምህርቲ ሓላይ ሳልሰይቲ ቤት ትምህርቲ ቀይሕ ባሕሪ ኣብ ናይ ዓቐበት ተሸለምቲ ቀዳማይ ሙሴ ሚካኤል ካብ ቤት ትምህርቲ ደንደን ብ18 ነጥቢ ካልኣይ ናሄር እሰይ ካብ ሓላይ ብ12 ነጥቢ ሳልሳይ መድሃኔ ሙሉ ብርሃን ካብ ቤት ትምህርቲ ሓላይ ብ10 ነጥቢ ብምዃኑ ውድድሮም ፈጺሞም ብናይ ግዜ ተሸለምቲ ቀዳማይ ሙሴ ሚካኤል ካብ ቤት ትምህርቲ ደንደን ብ5 ሰዓት 27 ደቂቃን 41 ካልኢትን ብምዃን ክዕወትን ከሎ ካልኣይ ተመስገን ኣቶ ብርሃን ካብ ቤት ትምህርቲ ሰንበል ካብዚ ተቐዳድማይ 2 ካልኢታት ድሒሩ ናሄር እሰይ ካብ ቤት ትምህርቲ ሓላይ 12 ካልኢታት ድሒሩ ሳልሳይ ብምዃን ናብ ፖድዮም ደይቦም ዕዉታት ተምሃሮን ኣብያተ ትምህርትን ዝተዳለወሎም ዋናጩ መዳልያታትን ገንዘባዊ ሽልማትን ካብ ኢድ ዝተፈላለዩ ናይ ክብሪ ዕዱማት ተቐቢሎም ዝኸበርኩም ተዓዘብቲ ምስ ዕዉታት ተቐዳድምቲ ዝተኻየደ ሓፂር ቃለ ምሕትት ይስዕብ መጀመርያ ስመይ ሙሴ ሚካኤል ይበሃል ነዚ ዕድል ዝለሃብኩምኒ ከይመዝገበኩም ክሓልፍ ኣይደልኒ ኣብዚ ናይ ሎሚ ዓመት ክካየድ ዝቐነየን ሓደ ሰሙ ክካየድ ዝቐነየ ውድድራት ብሽክለታ ቤተ ትምህርቲ ዞባ ማእከል ብድርብ ዓወት ኢኻ ነዚ በቂዕኻ ዘለኻ እሞ እስከ ከመይ ነይሩ እዚ ውድድራት ብሓፈሻ ንሓደ ሰሙ ዝቐፀለ ፀወታታት ብዓቢት እቲ ውድድር ማራዊ ብርቱዕ ነይሩ ግን ዘድል ትሬን ሰሪሕና ኢልና መሰ ሰልጣንና ሓበን እዮ ብፍሉይ ካ ላማድ በሃላሉ ደስራሓኒ ብፍሉይ ተዳልዩ ልያ ኣነ ናይ ተዳልዩ ልያ ኣቴ ብፍላይ ግን ኣብ ናይ በረኻ ውድድራት ኣብ ዝነበረ ኢኻ ዝያዳ ኣድማዕ ነርካ ወይ ከዓ ከሲብካሉ ሞስከ ከመይ ነይራ እታ ፀወታ እታ ፀወታ ብጣዕሚ ፅብቕቲ ነይራ ግን ኣብ ከባቢ ሴዲሽ ነበረት ናይ ነጥቢ ኣብ ምስ ፈተንኩ እዮም ምስ ተፈንቶትኒ ወይ ገይረ ኸይደ ዕድል ረኺበ ከለኹ ኢለ ኣብኡ ከለኹ ኸይደ ሰሊጥና ኣምላኽ ፈቒዱ ሞ ኣብዚ ብናይ ዓቐበት ከምኡ ድማ ብናይ ግዜውን ብክልቲኡ ዕዉት ኮንካ ኣለኻ እስኪ እዚ ነገር እዚ ንዓኻ እንታይ ዝህበካ ሓይሊ ኣለዎ እዚ ንዓይ ዓብ ሞራል ብዓብዩ ንስድራይ ማለት እዩ ነደይ ወላዲተይ ምጋስ ብዓብዩ ንኹሎም ንዓባይ ንኹሎም ገዛና ንኣቦይ ቅድሚ 2 ዓመት ኣብ ናይ ክረምታዊ ውድድር ረኺበ ዘራሪበካ ነይረ ሳ ንተዓዘብቲ ከዘክሮም ኣነ ክንዲ 7 ዕፅፊ ኦሎምፒካዊ ቢንያም ግርማይ ክኸውን እየ ዝደሊ ትብል ነርካ እሞ ኣብ ቃልካ ዲኻ ዘለኻ ቃልካ ክትሕድስ ኣብ ቃልየ ደሎ ኣነ ክፅዕር እየ ንኸምኡ ክበፅሕ ሕጂ እውን ድሕሪ ይብልኒ ንክፅዕርና ማለት እዩ ሞዝዓወት ንመን ትውፍዮ ብዓብዩ ነደይ ወላዲተይ ማለት እዩ ንምልጋስ ዓንዲ ማርያም ንዓባይ ነቦይ ጊደዋይ ንርጋእተይ ንመርሃዊ ንሄኖስ ንኹሎም ኣሕዋተይ ማለት እዩ ዲና ደልና ንኹሎም ኣሮን ኖህ ታደሰ ንኹሎም
نقولهم كذا بعبي خامل كاس ما آخر يحجزني بزح نجار ماتي نعود معهم مسكنا دلي بعبي لا ما دبارا لو خالص رح بفولي ماتي نعو أسلت أنا قانت تثبيت كا حبن إياه نعو خامس مسكنا دلي نقولهم بحاول بعبي شو أقولهم يقولوا في الواحد واحد كله خدك في النوع له نقولهم مسكنا دلي كيف على لهم مالتي ملو شمي مرة كايبرانا بال تعالى لما يبي تمرتبار كام مالتي بحفشة زي صوتا زي لومي استزازمن سخانة مدرق عود بمخان كومون بنتبون تعوات وكون كان لها بحفشة كمان يرو وددراتنا إذا حدثوا مزغني كومون نايلون مدرق دغني وددرات مالتي بتعمي بداهي مالتي دغني نايبرخا قال أنا عرفت لي ولد صوتا مالتي بخوم خابز ناي سبرينت ناي بوتا مالتي كعوتو الخيله مالتي نايلون زنبر انتي سلتي قاعد كاتي قام معناته قنا قنتقانورون بنتو مسخا استقاربوا بمنبارهم انتي استراتيجي حانتيس كاتيغا بزح قاب جرم لي نيرم ابز ناي برخا قال مالتي بلشاو سايكل قال بزح قاب جرم لي نيرم ابز ناي موداتا شعب ببولاتا وي بهدام كعوت حسيبه نيره لكعت دحسب كوخا بقبر جيريو مالتي مو زي عوت زي نعغا انتاي مدبالكا ويكا انتاي نختمت خمن طروايتا كخونه كاي خلتبل لك انا فت دعبي درجه نخبصح نفت عبيت با حواتنا بعلبينيام غرماي اون ملكاس ماكل دولو درجه مالتنا وم نخنبصح حغازي مجمرتا سمي يورسالين فاني لباس وكيله تصاوت كلها بيت مرتها على خرسيان مالتي راي نايلوم عمت وددرات مخاب نايدك انسيو كاميرا غيبكيو عوتي كوين كلخون كمين يرو صوتا صبغ نيرو مودرتي ولا زحمك يكون نفعتين كاب كله بناتن عوت بناتن صوتا يخات عاويته مات ناس كلها ناس بحسب يعني انا ماتي ابصوتها صبغ نير ماتي ولا تمترارو قالت صبغ نير ماتي اب ناي نطبي كوم دما زي ناي ريليز نبره ودداتون عوتو كوين كلخ بحفشا اسك زي انتاي سمعكي انتاي كمدبك ناي مصاي مجرد حقوس سمعني كلايكا كم زغلو استعزو بناي ريلين بناي قدامي زوصخا قب زغلو خبصحني زبصحني سالو بفلاي سلطاني اب زغبر لي مالتيو بناتو اب كم تغبر تخلي بزبل مراري اتيو ولا دك تمرتي سلطاني ناي تمرتي سلطاني دايركتوري بمرار مرار هبامن مالتيو اب زبون نبر مرار كب مرار اتي خا تعويتو مالتي انا مصاي مدب كنتاي ناي مصاي مدبي بزح مصاي مدبي زه وابزلعل ماس بحجي بزح نغير صبيني زلو زعل خاص هاجري نفسي سدراي قالاي كان هاجري وكيل خبزعل درجه بصحي هاجرين ولدين سمين خمسه سمها سي ناي زعل علامه يزلو مالتي شامبيون كعسو غري ليغ عن سباز حلف قدام سنبت بستفرالي صوتاتات قصيلو نيرو كاب كتما كرن زبصحنا صبصاب يسعب زين ستاديوم كتما كرن بفوليا ماميغو زكازلو وددر فلمانا ميداز وردا اتا كاب عوت عغاز غنيتا الهلال مثال ساحلين نيرن الهلال اب قدم عرفت مبع سان حدن كاب دانيال ملعك كشوتو بمركاب مريحنت كتحزن كلا عرفت قدم كالون كاب سعد عبد الرحمن كاريتي شوتو بمركابانه صوتا كلته بادو تعوتاتو الوصيا ابزا صوتنا الهلال سعد يبل صاطاي تبايلو سعبن زتراخبا كانتاتات لاسالن دندن ينيرن لاساله ابسل سغطما تاكتاتيلا بمعوات ارست سريحه زغنيت كتكون ندندنون اي نحسيت لانا بقرب عرفتي كاب دانيال ملس تسفالدت كحسين بزرختن كلتشتوتات نتا قديما كاب ريدوان منتاي مريحنت حازت دندن مريحان عرفت وصيا دحر عرفت اب زقصله صوتا غسغاس لاسالاي تعقتن اوشتني حنت دقيق فللي كاب تصاوتا تمسكن حبت زغن تسفالدت كحسين كلتشتوتات بمركبا بدمر وصيت 4-1 تعويتا ابزا قطم كلتشتوتا زقصره تسفالدت كحسين بولس صاطاي تبايلو بسنبت زقصله قطمات زليغ اب مونغو حونتن غاشن فلام صوتو سريعو زنكانتاتات ابزي وددر عوت كمزغبا زي كالان اب قدامه برص صوتا حونت اب مبع اسرادو كاب يوحنس باتا زرختا شتو مريحه نعرفت خطوص دحر عرفت اب زقصله كالاي برغطم غاشا مبل 80 دق كاب تغيرونا ميدا زورد ابالا اسيماتيوس معرز غبرتا شتو بمركبانه تغطم بني حبار وصيت حدا وحده تزازيمو بلس صاطين زغطم يوحنس باتا كاب حونتيو بزي كاز عبيت كلبات عن سبانا النصرن زكايدو صوتاون تكال لعل جمزتو هابو غطم ينيرو اتي صوتا بادو تزازيمو حلاو لدات عن سبا اسروم غويتوم حيالكو عساسو بمعغاتو بلس صاطين زغطم تبايلو تسيمو بمسرت تخايدو زلو شديشه غطمات عن سبانا النصرن
ብሸቶ ተመራሪሕን ብዓሰርተ ሽዱሽተ ነጥቢ ቀዳማይን ካልኣይን ኮይነን ዝቕልሳ ዘለዋ ክኾና ላሳለ ብዓሰርተ ክልተ ነጥቢ ሳልሰይቲ ኮይና ትስዕበን ሊግ ዓንሰባ ዝመጽእ ረቡዕን ሓሙስን ውድድራቱ ክቕጽል ምዃኑ ካብ ከተማ ከረን ዝበፅሓና ሓበሬታ ይርድእ ግጥማት ሊግ ዞባ ማእከል ዝሓለፈ ሰሙን ኣብ ስታድዮም ኣስመራ ብዝተፈላለዩ ፆታታት ቀፂሉ ነይሮም فلما ናብ ሜዳ ዝወረዳ ክለባት ኮርፖሬሽን ዘራእትን ጥሪትን ደንደን ነይረን ኮርፖሬሽን ዘራእትን ጥሪትን ኣብዚ ናይ ሎም ዓመት ሊግ ብተሪዮ ዘላ ብቕዓት ስጋት ክትከውን ከም እትኽእል ደንደን ተረዲኣ ተዳልያ ኣትያ እዚ ውድድር ኣብ ክልቲኡ ብረሸቶ ስለዘይተረኣዮ ባዶ ተዛዚሙ ናይ ጥሪትን ዘራእትን ዮሃንስ ፀሓይ ድማ ብሉስ ተጻዋታይ ናይ ዝግጥም ዝተባሃለ ቀፂልና ሜዳ ዝወረዳ ኣስመራ ቢራን ኣልተሓሪርና ነይረን ቢራ ነዛ ፆታ ምስ ትዕወተላ ደረጃ ከተበርኽ ከም እትኽእል ንውፅኢት ቀዳማይ ፆታ ተዓዚብያ ወሪዳ እንተኾነ ኣብ መበል 43 ደቕ ከም ድማ 46 ደቓይቕ ኣልተሕሪር ካብ ኻልድ ዓብደላን ኬቨን በረኸትም ዝረኸብተን ክልተ ሸቶታት ነቲ ፆታ ክልተ ባዶ ተዓዊታትሉ ብምውፃእ ኣርስቲ ሰሪሓ ኬቨን በረኸት ብሉስ ተጻዋታይ ናይ ዝግጥም ዝተባሃለ እዩ ሊግ ዞባ ማእከል ዝመፅእ ሓሙስ ብክልተ ፆታታት ቀፂሉ ክውዕል እዩ በዚ መሰረት ዘራእትን ጥሪትን ኣንጻር ኩባንያ ሰገን ኣልተሕሪር ድማ ኣንጻር ኣዱሊስ ክራኸባ መደብ ተሰሪዑለን ከም ዘሎ ህዝባዊ ርክባት ፌደሬሽን ኩዕሶ እግሪ ዞባ ማእከል ኣብ ዝለኣኸልና ፀብጻብ ኣፍሊጡ ኣብ ከተማ መንደፈራ ንኣርባዕተ ሰናብቲ ተወዲቡ ክካየድ ዝቐነየ ውድድራት ብሽክለታት ማል ሰንበት ተዛዚሞም እዚ ብገዲም ተቐዳዳማይ ብሽክለታ ስምዖን ገብረ ሃይማኖት ዝተወፈየ ሽልማት ንምዕታር ዝተሰርዐ ውድድራት ትማሊ ሰንበት ብድምቀት ከም ዝተኻየደ ካብ ከተማ መንደፈራ ዝበፅሓና ሓበሬታ ረድዩ ኣብ ሳልሳይ ዲቪዥን ቀዳማይ ፍናን ሰረቐ ካልኣይ ኣብራር ዓብደልዋስዕ ሳልሳይ ዮናስ ተስፋ ማርያም ራብዓይ ሄርሞን ሙልጌታ ሓምሻይ ሴም ደሳለ ሻርሻይ ዮሴፍ መልኣከ ብምዃን ንውድድሮም ክፍጽሙ ኣብ ካልኣይ ዲቪዥን ቀዳማይ ዲናር ሳሙኤል ካልኣይ ኤቨን ኣሕፈሮም ሳልሳይ ናኦዶ ኣማኑኤል ራብዓይ ኣሮን ገብሪ ህይወት ሓምሻይ ኤቨን ፍጹም ሻርሻይ ሄኖስ አብርሃም ኣብ ቀዳማይ ዲቪዥን ቀዳማይ ሚካኤል ግርማይ ካልኣይ ናትናኤል ዘሚካኤል ሳልሳይ ተመስገን ዘሚካኤል ራብዓይ ሳሙኤል ገብሪ ህይወት ሓምሻይ ናኦድ ክፍለ ሻርሻይ ኣማኑኤል ነጋሲ ብምዃን ንውድድሮም ክፍጽሙ ኣብ ማውንቴን ባይክ ደቂ ኣንስትዮ ቀዳሚቲ ሳምራይ ደበሳይ ካልኣይቲ ሰገን ተስፋ ማርያም ሳልሰይቲ ቤቴል ኢዮብ ራብዒቲ ዳናይት ሽመንዲ ሓምሸይቲ ሰሱና ፍስሓ ሻርሸይቲ ኤልዳና ሃብታብ ኣብ ዳይኮርሶ ደቂ ተባዕትዮ ቀዳማይ ሃኒባል ገብረ ክርስቶስ ካልኣይ እሴይ ተስፋዝጊ ሳልሳይ ዩኤል በሪሁ ራብዓይ ሰመረ የማነ ሓምሻይ ጊድዮን ፍሳሐ ሻርሻይ ሄርሞን ታደሰ ኣብቲ ንኣርባዕተ ሰናብቲ ዝተኻየደ ውድድር ብውልድ ነጥቢ ዕዉታት ዝኾኑ ምስንሪ ኣብ ራብዓይ ዲቪዥን ቀዳማይ ሚካኤል ማጆር ብ18 ነጥቢ ካልኣይ ሴም ሃብተ ሚካኤል ብ9 ነጥቢ ሳልሳይ ኣዶናይ በራኺ ብ8 ነጥቢ ኣብ ሳልሳይ ዲቪዥን ቀዳማይ ፍናን ሰረቐ ብ19 ነጥቢ ካልኣይ ላሜክ ፍሬዝጊ ብ12 ነጥቢ ሳልሳይ እሰይ በረኸት ብ8 ነጥቢ ኣብ ካልኣይ ዲቪዥን ድማ ቀዳማይ ኣሮን ገብሪ ህይወት ብ24 ነጥቢ ካብ ጋንታ ኩዶ ፈላሲ ካልኣይ ዲናር ሳሙኤል ብ18 ነጥቢ ካብ ዓዲ መንጎቲ ሳልሳይ ኬቨን ኣሕፈሮም ብ13 ነጥቢ ብውልቂ ኣብ ቀዳማይ ዲቪዥን ቀዳማይ ኣቤል ተስፋይ ብ26 ነጥቢ ካብ ጋንታ ዓዲ ባሪ ካልኣይ ኤስሮም ጸጋይ ብመዓልቲ ተበሊጹ ካብ ጋንታ ዓዲ መንጎቲ ሳልሳይ ዮናታን ኣስሞሮም ብ25 ነጥቢ ካብ ጋንታ ዓዲ መንጎቲ ኣብ ማውንቴን ባይክ ደቂ ኣንስትዮ ቀዳሚቲ ሳምራይ ደበሳይ ብ32 ነጥቢ ካብ ጋንታ ዱባርዋ ካልኣይቲ ሰገን ተስፋ ማርያም ብመዓልቲ ተበሊጻ ካብ ጋንታ መንደፈራ ሳልሰይቲ ዳናይት ሽመንዲ ብ23 ነጥቢ ካብ ጋንታ እምነ ሓይሊ ኣብ ናይ ዳይኮርሶ ደቂ ኣንስትዮ ድማ ቀዳሚቲ ኤልሃም ነጋሽ ካብ ጋንታ መንደፈራ ካልኣይቲ ፍትሓዊት ጎይቶም ካብ ጋንታ ዱባርዋ ሳልሰይቲ ሉዋም ኪዳነ ማርያም ካብ ጋንታ መንደፈራ ኣብ ናይ ዳይኮርሶ ደቂ ተባዕትዮ ቀዳማይ ዩኤል በሪሁ ብ27 ነጥቢ ካልኣይ ሳይሞን ረዘነ ብመዓልቲ ተበሊጹ ብማዕረ 27 ነጥቢ ሳልሳይ ጊሬዎን ፍሳሐ ብ20 ነጥቢ ብምዃን ዕዉታት ክኾኑ ከለዉ ተቐዳደምቲ ካብ ወላዲ ገዲም ተቐዳዳማይ ስምዖን ገብረ ሃይማኖት ኣቶ ገብረ ሃይማኖት ካልኦት ናይ ክብሪ ዕዱማትን ተዓዲሎም ብማሕበር ገዳይም ተጻወቲ ኩዕሶ እግሪ ተወዲቡ ክካየድ ዝቐነየ ስፖርታዊ ውድድራት ዝሓለፈ ቀዳማ ኣብ ካምፖቺቸሮ ተዛዚሙ ጸብጻቡ ይስዕብ እዚ ኣብ መንጎ 6 ጋንታታት ገዳይም ተጻወቲ ደቂ ተባዕትዮ ማለት ጋንታ ኣዱሊስ ዲያስፖራ ቺፖሊኒ ኤልፓ ኣልተሓሪር ሜሎትን ዝተኻየደ ጸወታ ውድድር ሱታፍዮ ገዳይም ስፖርታዊ ንምዕባለ ስፖርት ኣብ ትሕቲ ዝብል ቴማ እዩ ክካየድ ቀንዩ ብቐዳማ ኣብ ዝተኻየደ ግጥማት ድማ ፈለማ ቺፖሊንን ኤልፓን ንደረጃ ክራኸባ ከለዋ ቺፖሊን ብፍጹም ክል 4-3 ብምርታዕ ተሸላሚት ናሓስ መዳልያ ኮይና ኣብቲ ዕለት ናይ ምሕዝነት ግጥም ዘካየዳ ገዳይም ተጻወቲ ኩዕሶ እግሪ ደቂ ኣንስትዮ ጋንታታት ሕውነትን ሰላምን እየን ነይረን እቲ ጾታ ድማ ብናይ ሓባር ውፅኢት ባዶ ተዛዚሙ ቀፂለና ሜዳ ዝወረዳ ናይ ሕሪት ጋንታ ዲያስፖራ ኣንጻር ሕሪት ጋንታ ውሽጢ ሃገር እየን ነይረን እቲ ጾታ ድማ ብገፊዕ ዓወት ጋንታ ዲያስፖራ 3-0 ተዛዚሙ ኣብ መወዳእታ ኣብ መንጎ ጋንታታት ሜሎትን ኣልተሓሪርን ዝተኻየደ ናይ ፍጻመ ጾታ እዩ ነይሩ ሜሎቱ ድማ 2-0 ብምዕዋት ተሸላሚት ዓባይ ዋንጫ ኮይና ናይ ሜሎቲ ተጻዋታይ ቢንያም ሙልጌታ ብሉስ ተጻዋታይ ናይ ዝግጥም ተባሂሉ ብምርቅሑ
ንሽልማቱ ካብ ኢድ ገዲም ተጻዋታይ ተኸስተ ገረዝጌር ካራማራ ተቐቢሉ ብሓፈሻ ግን ብሉጽ ተጻዋታይ ናይ ውድድር ያዕቆብ ጣዕመ ጃኪዩ ተረቂሑ ንሽልማቱ ድማ ካብ ገዲም ተጻዋታይ አቶ አማኑኤል ኢያሱ ዓቴ ተቐቢሉ ኣብቲ ናይ መዛዘም ዕለት ብገዲም ተጻዋታይ ኩዕሶ እግሪ ሙሴ ባሌላ ዝተወፈየ ሙሉእ ስፖርታዊ ዕጥቂ ንምምሕዳር ዕዳጋ ሐሙስ ተረኪቡ ብምኽንያት ዝኽሪ መበል 36 ዓመት ስርሒት ፍንቅል በሃገራዊ ማሕበር መንእስያት ተምሃሮ ኤርትራ ዝተወደበ ውድድራት ኩዕሶ እግሪ ኣብ መንጎ ውዳቤታት መንእስያት ሚኒስትርታት ይካየድ ኣሎ እዚ ኣብ መንጎ ሚኒስትርታትን ሃገራውያን ትካላትን ዝተሰርዐ ውድድር ኣብ ሜዳ ካልኣይ ደረጃ ቤት ትምህርቲ ቀይሕ ባሕሪ ቀፂሉ ነይሩ ፈለማን ሜዳ ዝወረዳ ጋንታታት ፅርበት ሓፂን ዕንፀይትን ሰንበል ምስ ማዕርፎ ነፈርቲ ነይረን ሰንበል ድማ ኣብ ልዕሊ ማዕርፎ ነፈርቲ ካብ ኣስመሮም ዕቑባ ሚካኤል ብዝረኸብታ ሸቶ ሓደ ባዶ ተዓዊታ ቀፂለን ሜዳ ዝወረዳ ጋንታታት ኦዲትን ሓራትን ነይረን እቲ መሳጥን ሓያልን ውድድር ዝተንፃረቆ ፆታ ብዓወት ጋንታ ኦዲት 2-1 ተዛዚሙ ናይ ጋንታ ኦዲት ተፃዋታይ ዩኤል ዕቑባ ሚካኤል ከም ድማ ናታን ኢሳ ነተን ሸቶታት ዘመዝገቡ ክኾኑ ካብ ጋንታ ሓራት ድማ ሳይሞን ተመስገን ነታ እንኮሸቶ ጋንቱ ዘቁፀረ እዩ በዚ ወፂኡ ዘሎ መደብ መሰረት ጽባሕ ሰሉስ ዝውድዳት ካብ ሰዓት 1 ድሕሪ ቀትሪ ጀሚሩ ክቕፅሉ በዚ መሰረት ቀዳማይ ፆታ ኣስፔኮ ምስ ማዕርፎ ነፈርቲ ካልኣይ ፆታ ኤሪቴል ምስ ፅርበት ሓፂን ዕንፀይትን ሰንበል ንክራኸባ መደብ ተሰሪዑለን ኣሎ ኣብ ከተማ ከረን ህፃናት ተምሃሮ ስልጠናታት ቼዝን ባድሚንተን ተዋሂቡ እዚ ብፌደሬሽን ፆታታት ውሽጢ ገዛ ከተማ ከረን ካብ 31 ታሕሳስ 2025 ክሳብ 31 ጥሪ 2026 ዝተዋህበ ስልጠናታት መሰረታዊ ስልጠና ባድሚንተንን ቼዝን ኮይኑ ምስ ሚኒስትሪ ትምህርቲኑ ዞባ ከረን ብምትሕባር ዝተወደበ እዩ እቲ ስልጠና ብባድሚንተን 27 ደቂ ኣንስትዮ ዝርከቦ 100 ህፃናት ክወሃብ እንከሎ ብመምህር ዑመር ሙሳ መምህር ሰይፉ ኪዳን መንእስያት ቅሳነት ሃይለን ሴም ሳሙኤልን ዝተዋሃበን 16 ሳምንት ዝወሰደ ምንባሩ ዝበፅሓና ሓበሬታ የመልክት ብተመሳሳሊ ኣብ ቼዝ 34 ደቂ ኣንስትዮ ዝርከቦም 9 ተምሃሮ ክስልጥኑ ከለዉ ባሰልጠንቲ መምህር ሓምድ ሰዓዲን መምህር ተስፋ ለምሶቃር መምህር ፋሲል ኣሸናፍን መንእሰይ ጥዑም ዝገሃይለን ዝተዋሃበ ክልሲ ሓሳባውን ግብራውን ስልጠና ቀሲሞም ኣብ ጨንፈር ሚኒስትሪ ትምህርቲኑ ዞባ ከረን ሓላፊ ባህሊ ስፖርትን ጥዕናን መምህር ሮመዳን ፊደል ኣብ ዘስምዖ ቃል እቲ ዝተዋሃበ ስልጠናታት መቐፀልታ ናይቲ ኣብ ዝተፈላለዩ እዋናት ዝውደብ ናይ ስልጠና መደባት ምዃኑ ድሕር ምግላጽ ተምሃሮ ነቲ ቀሲሞሞ ዘሎ ስልጠና ኣብ ግብሪ ንምውዓል ኣብ ኣብያተ ትምህርቲ ናይ ክላስተራት ውድዳት ክስርዓሉ ምዃኑ ሓቢሩ ወኪል ኣሰልጠንቲ መምህር ፋሲል አሸናፊ ኣብ ዝሃቦ መግለጺ ፆታ ውሽጢ ገዛ ንኣእምሮ ወዲ ሰብ ዘለዎ ረብሓ ብምጥቃስ ተምሃሮ ኣብ ዓውድታት ቁፅርን ፊዚክስን ብሉፃት ንክኾኑ ሓጋዚ ብምዃኑ ወለዲ ዘለዎ ጥቕሚ ተረዲኦም ንደቆም ክደጋገፉ ዘኻኺሮም ኣብ መወዳእታ ሓላፊ ጨንፈር ትምህርቲ ንኡስ ዞባ ከረን መምህር ዮሴፍ ዕቑባ ስላሰን ሓላፊት ባህሊ ስፖርትን ጥዕናን ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ነጃት አልኣሚንን ኣብ ዘስምዑ ቃል ፆታ ውሽጢ ገዛ ኣዛናይን መሃርን ብልሒ ኣእምሮ ሰባት ዘበርኽ ብምዃኑ ብምብራህ ተምሃሮ ምስ ትምህርቶም ብምውሃድ ንምዕባዩ ፃዕሮም ከበርኹ ተላብዮም ኣብ ዜናታት ወፃኢ ግጥማት ፕሪምየር ሊግ እንግሊዝ ሓልፈ ቀዳም ሰንበት ኣብ ዝቕፅለሉ መራሒ ናይ ዝውድድር ዘሎ ኣርሰናል ብገፊሕ ውፅኢት ናብ መገዲ ዓወት ብምምላሳ መሪሕነታ ከተስፍሕ ሲቲ ነጥቢ ተማቒላ ቪላ ኣብ ሜዳ ዝሕፍር ስዕረት ቀሚሳ ሰፊሕ ፀብፃቡ ይስዕብ ዝኸበርኩም ተዓዘብቲ ንሎም ሰሙን ዝተዳለወ ሰሙናዊ ፍጻመታት ስፖርት ኣብዚ ፍጸም ስለምክትታልኩም ኣዚና ነመስግን ዝመዘሎ ሰሙን ይክኾኑ ብረኻብና ክሳብ ሽዑ ግን ሰላም